ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ፀጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረይ እዚህና ኣምላክና መድሓኒና ኢየሱስ ክርስቶስ ካብ ኒቀቀና ስራይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን أنتم أويا كانت وأويا دياكونات بدو عن سارو قصانات بسمكم كونوا فتانون صحن يرسين سكولوان سمات زيو مهارن كورساس بال عصر تغلطي زيو مهارن كسوس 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 كمون بنت اجزتنا مريم مهارن كورسوس بال عصر تغلطي بنت اجزتنا مريم مكسوس بنت اجزتنا مكسوس بنت اجزتنا مريم مهارن كسوس بنت اجزتنا مريم مهارن كسوس بنت اجزتنا مريم مهارن كسوس بنت اجزتنا مريم مهارن كورسوس بنت اجزتنا مريم مهارن كسوس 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 بنت اجزتنا مريم مهارن كورسوس إذا سعد دي آمن بارسقا قويتنا إيس كورسوس أما قبرن مفتصمتا ساعات معلتنيا كمون دك أسام سالمس لزخوني كم ودعتا غزي عدم سبت قصر ناي مسغانا صلوت سناي نجر نزغبرلنا يقرب حال እግዚአብሔር አቦን ጎይትና አምላክናን መድኃናን ኢየሱስ ክርስቶስ ነመስኩኖሎና ሰዊርና ረዲእናኒ حليونا نقربنا تقبلنا تمعقبنا نصنعنا كسعدا سعد ياونا بصحنا ايو جوم بزا قدس على زيان بكل زمن يوتنا بفصم سلام كحلونا كل نزح እግዚአብሔር አምላክና እንደምንወለና ጎይታና እግዚአብሔር كل تعذاب بون ጎይትና አምላክናን መድኃናን ኢየሱስ ክርስቶስ ዳለ ሁሉ ገብርን أنت كل جبرن أو كل جبرن نمسكنك كلنا سلسة كنان زردا خنان زحل خنان نبى خاون سلسة عرب كنان تقبل كنان سلسة عرب كنان زتنا خنان كسعدا سعد يعون سلسة بصح خنان نمسكنك وجويتاي قرب لنا ومفكر سب سلسة اللي منك كلنا كم محرت كون لنا إذا قد السعد زيان كل زمن يوتنان نأخذ بنفراب بفصم سلامكم بتصم هبنا كل قناعتن كل مكران حبون قرن زغنة كل جبر سيطانن خرفوا على السباتن بالله على سلام أقويتا كبارح كاب كل حزب خاونا رح كاب زرياب زلزلنا يبتاونا رح يطعم زحيشن عزلنا كمان من قربيتن كل حال سلام كرق السلطان ذهب كنا نسخا خم كاب كل خفاء دحننا على حنان برنا فتنا يتأتونا هذا ودخا ويتانا نعملقنا مدحنا يسكورسوس من تفقر سبيل وزقور محراتين غلطان سخا معرم حوم زخانه من فز قدسين لمن كل سعن نزال علم علم آمين أين السحام مزمور حمسان حدن وأملاك كمسال خام حرني كم تعبير راغ أبساي دمسس كاب أبساي تصبك حسبني كاب حتى وناصريني أنا أبساي فلت على خمو حتى كل جزيب كم أيو زربا خاص صادق فردخان وصون خاطر كبس أنا خاطر يبدلكو أبكر ميخا أكي جوركو نهو بعبسات ولدكو نيك أب حتى تنستني نون حق أوش تفاتر اليوم أحوون توم هارني تغص أرسو سمع زاطريني كبر الكسعود أبني تنزغت كتكاين عصمت حقوس أصبحت عن حقوسنا اسمعني كزكها بحاتياتي كولو بزل أبساي وندمسسو وعملاق طري لب فتر اللي صنع منفس كاوش تحدث كابقت كاي دربيني كلس منفس كاوناي تقدفني حقوس مدحان كامل أسلي فقاد أنيا منفس وندقفني ما قد خانا مفرسهم رمئية حتى أنا بخاكم اللسئيب وعملاق مدحاني كابداد ما ناكفني لساني قد كهالي الكتب للئيا ويتابع في مسجانا خنا نجرس خنا فريق فت مسوات البلاد كانين كذا كانت مقرب كل كانرة مسوات مرارة تقولني خمو مسوات الله صور من فسيو وأملاك صورون كن بايتون غنيها نسيم تجهاز النايق برلا نكاتي في رسالة من دق شو متذكر زهر مسواتي بمر مسوات بحكم لك أيوم شو عم مسوي إخا راح أقرب لك أيام هل الويا صلت زيادة كاس الكرسون قصين أملاكين مسجانا قرب له حتى يعطيك حد قال لك إلمنو ملينات ميت قبرية على هوت يسمع لنا أبنا بملأك سلام مزمور داويد 130 أدينا بالرأي مزمور داويد 130 حدن
أبونا يعقوب مزمور داويد 132 حبتنا ممهر تمنيت مزمور داويد 133 أدينا ممهر سارة مزمور داويد 134 حبتنا ملو مزمور داويد 137 حبتنا يرجع علم مزمور داويد 138 حبتنا فرويني مزمور داويد 141 أدينا بالري مزمور داويد 142 حاونا يعقوب مزمور داويد 146 حبتنا ممهر ترميت مزمور داويد 147 حبتنا يرجع علم مزمور داويد 148 عاويل كتب سهلنا يا أخي ميتي غزال خير قال محبتي تعمك التخين الهوات يسمعنا تمازني إنساني الهوات يسمع 248 مزمور داويد كبرنا أملاخ يخون ጽዮን ከተማ ኣምላኽ ኣብ ከተማ ኣምላኽና ኣታ ቅድስቲ ኸረኑ እግዚኣብሔር ዓብይን ኣዝዩ ምስጉንን እዩ ከረን ጽዮን ኣብ ወገን ሰሜን ከተማ እቲ ዓብይነት 148 الخس رجع محبتي ኣሬታ እግዚአብሔር ካብ ሰማያት ኣመስግንዎ ኣብ ዙርያ ኣርያምን ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኸብቲ ኣመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ሰማያት ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር ኣመስግንዎ ንዘለዓለም ዓለም ኣቕሞሞ ዘይሓልፋ ሕጊ ከዓ ሃቦም ኣሜን ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣስሓይታን ግመን ቃሉ እትሰልጥ ህቦብላን ኣቱም ኣኽራን ከረብትን ኩልኹም ፈረይትን ኣእዋምን ሕነታትን ኩልኹም ሰራዊትን ኩላትኩም እንስሳን ለመም እትብሉ ነፈርቲ ዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድትን ንምድሪ ኣግባዝን ጎራዘትን ዓበይትን ምስ ንዓሽቱን ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ኣንሂወት የስማዕና አሜን አሜን ሃሌሉያ እግዚአብሔር ቅዱስ ኃያል ማማ ኤልሳቤጥ أبي ሚት ግበርያ أوه ቴንክ ዩ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝፃድቕ ንኣምላኽ ዝፈርሕ ንፅናዕ እስራኤል እውን ፅበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊፁሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለድነቱ ኢየሱስ ህፃን ከም ስርዓተ ገብርሉ ምስኣተው ስምዖን ድማ ኣብ ኢዱ ሓቆፎ ንኣምላኹም ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን
ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ወክርስቶስ ኣምላኽና ምስ ኣባኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን ቃለ ህይወት የስማዓልና ኣዴና ኤልሳቤጥ ክፍልታት ጸሎት እንሆ ቅድሚ ትኹንዕ ፈራዲ ميت يغنزل لخنا دينا إلسابيت እሺ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ገንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሐ ምክንያቱ መሬት ኣብ መቃብሪ ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸ መሓረንን ናድሕነንን እንዳበልኪ ተማሕፀኒ ኣሜን ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን አሜን ቃል ህይወት ይስማዓልና መዋዕል ሰብ ዘይውዳእ ሙሉ ሓብትና እሺ መዋዕልኩም ሶሪ خير مسلم መዋዕል ሰብ ዘይውዳእ እዚ ዓለም እዚ ከዓን ዘለዓለም ዝነብር እንተዝኸውን ሲ ነፍሰይ ንፅር ዝኾነ ምክንያት መሃለወክ ነይሩ እቲ ፅይፍ ዝኾነ ተግባራት ግን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራታት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኸ ኣለኺ እንታይ እዩ ትትህብዮ መልሲ ኦ ክርስቶስ ኣምላኸይ በታ ኣዝዩ ዘፍርሕ ፍርድኻ ዝስንብድ ነቲ ዘለዓለማዊ ፍርድኻ እምብርካኽ ነቲ መለኮታዊ ነንፀብረቃዊ ብርሃንካ ቅጥቀጥ ኣለኹ ኣነ ሕሱም ድኖስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናቋዕኹ ኦ ኣምላኽ ኣነ ገበነኛ እየ እሞ ይቕረበለለ ይብል ኣለኹ ይዘኒ ወዘልፈኒ ወለዓለም ዓለም ኣሜን ቀልህይወት ይስማዓልና ኣቦና ያዕቆብ ወንጽሕቲ ድንግል ደሓን ደው ኢልኩም እግዚአብሔር መስገን ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊኡ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ክብረት ይሃበልና አሜን ቃል ህይወት ይስማዓልና ሓብተና መምህርት እምኒት ኦ ጎይታ በዛ ለይቲ እዚኣ እሺ ቃል ህይወት ይስማዓልና ጸሎት ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቱ ኩሉ ንዓኻ ይፅበያ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ሰናት ምድሪ ይስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ ምሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካን ዘለዓለም ይነብር ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እሞ መሓረንን ነፍሲ ኣድሕናን እናበልኩ ጽሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ ምሃረኒ ንስኻ ኣምላኸይ ፈልፋሊ ህይወት ኢኻ
ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ዘለዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፀፅባሕ ሓቅነትካ ድማ ለይቲ ለይቲ የዘንቱ ኣሜን አሜን። ቃለ ሕይወት ይስማዓልና። አዴና መምህር ሳራ ውዳሴ የዘሉስ ቅዱስ ቅዱስ እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ በምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋነ ሙታንን ክፈርድ ከም ብሓድሽ ክመጽእ እዩ ወጎይታ መሃረና ምስጋና ናቦን ንወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅርበለልና ኦ ጎይታ ንሕማት ዝኻብ ፀሓዮሞም እንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ንሓዋትና ንሓትና ከዓ ነፍሰ ማዕርፍ ኦ ካብ ኃጢአት ዝዝኾንካ ጎይታ መሐረና ኦ ካብ ኃጢአት ዝዝኾንካ ጎይታ ርዳአና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ጎይታ መሐረና ጎይታ ባርከና ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይትቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ሕሙልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ቃለ ሕይወት የስማዓልና ሓብትና ፍረ ወይኒ ምስጋና ንቅድስቲ ድንግል ማርያም ራትማ ውዕልኩም እግዚአብሔር ይመስገን እግዚአብሔር ይመስገን ቃለ ሕይወት የስማዓልና ምስጋና ንቅድስቲ ድንግል ማርያም ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ቅዱስ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎት ኣዕርግልና ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጥእ ነፍስና ሓዲጉ ክምሕረና ናይ ጎይታና ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣማኑኤል ኣምላኽና ዝወለድክልና ኩርዓትና ዘርእና ሰላም ነቕረበልኪ ኦ ድንግል ጎይታና ኢየሱስ ክርስቶስ ተኣመኒ ኣማላዲት ሓጢአትና ምንቲ ክሓድገልና تذكرنا من سلالات أملاك خبر المسكة عن يلس تبابنا من قال هيوت يسمع لنا حبتنا الأولى مأتو صلوة هيمانوت ربنا مأتو صلوة هيمانوت وعد حقنا برهان نخبركي وقدست دنجل ولاية أملاك مدهن عالم سلز ولد كلنا متخان نفسنا سلزد حانا نمسكنكي وقويتانا نقصنا مدهننا يسوس كريستوس ክብርን ዓኻ ይኹን ንስኻን ሃዋርያት መጎሶም ንሰማዕታት ተኽሊሎም ንጻድቃን ዕልልቶም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስትር ንሰግደሉን ነኽብሮን ኦ ጎይታ ኣምሓረና ኦ ጎይታ ኣምሓረና ኦ ጎይታ ባርከና ኣሜን ኣዴና ብረይ ናይ ሃይማኖት ጸሎት أبونا نهيمانوت صلوت كل بزحزة سماين مدرن
ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣዋህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ በዘይክኡ ግን ኣብዚ ምድሪ ዘሎ ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና እዝክበር ባበና ያሰ እሺ አሜን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መካረ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ንሙታን ክፈርድ ብክብሪ ክመጽእ እዩ ንመንግስቲ መወዳእታ የብሉን ጎይታን ማሕወይን ዝኾነ ካብ ኣብ ብዝሰረፀ ብመንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ካብ ሃዋርያት ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለኣለም ዓለም ዝመጽእ ህይወትን ተስፋ ንገብር አሜን ህይወት ኣበናቀል ህይወት እስማዕ አሜን ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ላይሶን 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 ክርያላይሶን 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 አዴና ኤልሳቤጥ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን በግልጽኻን ሙሉኣት እየን ንኩሉ እትመለክ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ድበደልና ይቕረታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ድኣ እምበር ከም ተግባርና ኣይኹን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ
ምሕረትከ አምላክነ ወአኮበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገል ኢኸ ብስጋኹን ድንግል ኢኺ ወደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅድስ ስምካ ኢልካ ተዓረቐና ንሕደገልና ብኣምላኽ ሰላም ክንሓድር ሰላማዊት ይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራይን ትመፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻሙ ዝኾነ ህወት መንፈስ ቅዱስን ምስጋና ይግባአካ ሕጅን ንዘለኣለም ኣለምን ኣሜን ነብሶ ከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሶ ከፍ ሰዓትን ግዜን ኣብ ሰማይና ምድርን ብክርስቶስ ኣብ ሰማይን ኣብ ምድርን ክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ተገስን ብዙሕ ምሕረትን ሰናያት መልኣኻ ርሕሩሕን እቶም ኣነ ዝቀዳማዮም ሓተተኛታት ትምሕር ሓጥብ ንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉ ሓዘንን ስቅያት ብርአና ክህልውናን ክንዕቀብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርምርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ቅድስ መንግስትካ ትምጻእ ከምታ ኣብ ሰማይ ካብ ሰማይ ከም ዝኾነ ከምኡውን ኣብ ምድሪ ይኹን ምግቢ ዕለትና ሎሚ ሃበና ዝበደልናካ ይቕረብና እና ንዕውሳና እንደገልና ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ኣለናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኸ ብስጋኹን ድንግል ኢኸ እንደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ስምዓና እግዚኣብሔር ይቀበሎ ተረፈ ግዜና ድማ ኣምላኽ ባርኸልና አሜን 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 ኣቦናይ ዝኸበርኩም ህዝበ እግዚኣብሔር ካብቲ ዝተፈላለናሉ ግዜን ሰዓትን ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ንዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ብፅሓዮ ሎሚ ኣብ ሃይማኖት ኣበው ምዕራፍ 79 ክፍሊ 5 ቁፅሪ 69 ኢና ክንጅምር እዚ መልእኽቲ እዚ ናይ ቅዱስ ቄርሎስ ኢና ዘለና ኣብ ናይ 69 ምዕራፍ ዘሎ መወከሲ ሓብትና ይርጋዓለም ሚልክያስ ምዕራፍ 3 ቁፅሪ 6 ሓብትና ሙሉእ ዕብራውያን ምዕራፍ 7 ቁፅሪ 26 ንባብ ናይ 69 ኣቦና ኣበይ መልኣከ ሰላም ናባኹም ንየማንኩም ኣብሉ ኣበና ቁር ተዓርያ እንዲመስልና ተዓርየተና ኣላ ቁርብ ኦኬ ሕጂ ኸበነ
والله هجره وترس سانت شعتن سب مخانو مكران تتقبلكوا نسوس حاطيات زدمسس كمي لاوي ملكوتو كتو ايلوطن ايو نسو بكلو كالي ايو حاطيات كابو رحوق ايو ازي نايمل اختو امثال ايو اتو بزعبو ابز زتبهله دما اتو بؤ زخونه ملكوتاو ግብሪ እዩ ቃለ ሕይወት የስማዓልና ሃብትና ይርጋ ዓለም ቃል ህይወት የስማዓልና ቃል ህይወት የስማዓልና አሜን ኣነ እግዚአብሔር ኣይልወጥን እየ እሞ ኣቱም ደቂ ያዕቆብ ስለዚ ኣይጠፋእኩምን ኣሜን ቃለ ሕይወት የስማዓልና ቃለ ሕይወት የስማዓልና تسمعنا ዕብራውያን ምዕራፍ 7 ወዲ 26 ከም ዝኣምሰለ ክፍኣትን ርክሰትን ዘይብሉ ካብ ሓጥኣን እተፈለየ ካብ ሰማያት ከዓ ልዕል ዘበለ ዝበለ ቅዱስ ሊቀ ካህናት ኣድልየና አሜን አሜን ክብሪ ንዝኽሪ ስሙ ይኹን ከመይ ዝመሰለ እዩ ሊቀ ካህናትና ንዝብል ሐዋርያ ቅዱስ ጳውሎስ ክፍኣትን ርክሰትን ዘይብሉ ካብ ሓጥኣን ተፈልየ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣሎና ክብሪ ንዝኽሪ ስሙ ይኹን ዝስዕብ መወከሲ ኢና ኣብ ወንጌል ዮሃንስ ምዕራፍ 1 ካብ 1 ክሳብ 18 ኣቦና ያዕቆብ እንተልዮም መምህር ትምኒት ኣቦና ያዕቆብ ሰሚዕኹም ነዶ ኣቦና ምስ ኣንበቡ በይመልአከ ሰላም 71 ምስ ኣንበቡ ኣቦና በይመልአከ ሰላም ንባብ ናባኹም ቁጥሪ 70 ከማና ብመጠን ሰብ ከም ተገልጸ እኳ እንተተሰብከ ነቶም ብኡ ዝኣመኑ ከድሕኖም ብመንፈሱ ጥራይ ከጽንዖም ብምስጋናን ብጸጋን ከኽብሮም ስልጣን ኣለዎ ከመይ ምእንትኦም ንእግዚአብሔር ኣብ መስዋዕቲ ኮይኑ እዩ ሎሚ ምእንታና ኣብ ቅድሚ እግዚኣብሔር ተራእየ ሰብ ከይኮነ ከለኸ በየናይ ገጽ እዩ ኣብ ቅድሚ እግዚኣብሔር ዘይተራእየ ንሱስ ብኡ ግሁድ እዩ ንሱ ብዕረፍቲ ብዘይ ድኻም ንቁሩብ ንኩሉ ሶሪ በነ እሱ ብዘይ ድኻም ንኩሉ ዝፈጠረ እዩ ኩሉ ብኡ ዝኾነ ንዓብ ጥበቡ እዩ ሃይላያት ወዲ ቅሬት ኣቦነ ተገመለ እንዳት መጽሐፍ ዋላ ክትጥቀም ኢኻ ናይተብ ሓራይ ኣቦና ብያዕቆብ እሺ ሓራይ ኣቦና ወንጌል ዮሃንስ ምዕራፍ 1 ካብ ቁጽሪ 1 ክሳብ 18 ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ዳኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላክ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም
እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርአና ዮሃንስ ብዛዕባኡ መስከረ እቲ ስድራ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ባህሪኡ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣጋዶ ክብረት ይሃበልና ኣቦና ቃል ህይወት ዝቐጽል መወከሲና ኣብ ቁፅሪ 73 ሓብትና መምህር ትምኒት ፊልጵስዩስ ምዕራፍ 2 ካብ 5 ክሳብ 11 ኣዴና መምህር ሳራ ኤፌሶን 2 ቁፅሪ 18 ንባብ ኣቦና 72 73 ቁጥሪ 72 ሎሚ ኸ በናይ ኣምሳል እዩ ኣብ ቅድሚ እግዚኣብሔር ተራእየ ኣምላክ ቃል ከማና ስጋት ሰብ ተዋሂዱ ሰብ ቅድሚ ምዃኑ ቅድሚ ዓለም ምስ ኣብ ብመለኮቱ ህልው ክነሱ ብሓድሽ ግብሪ ተገልጸ እወለሙ ከዓ ምእንታና ብህላዌና ኣብ ቅድሚ እግዚኣብሔር ተራእየ ቁፅሪ 73 እቲ ምእንታና ኣብ ቅድሚ እግዚኣብሔር ተራእየ ዝበልናዮ ኣምሳል ከዓ እዚ እዩ ነቲ ብክሕደት ኣዳም ዝተዋረደ ህላዌ ሰብ ንሱ ኣብ ቅድሚ እግዚኣብሔር ኣቦኡ ገለጸ ኣብ ቅድሚ እግዚኣብሔር ኣብ ከዓ ኣብቲ ናቱ ኣቆሞ ከምቲ ቀደም ዝነበሮ ግና ኣይኮነን እንታይ ደኣ ንዓና ድማ ዳግም ናብ ቅድሚ እግዚኣብሔር ኣቦኡ ምእንቲ ከእትወና ሰብ ኮይኑ ተራእየ ቃል ህይወት የስማዓልና ኣሜን ፊልጵስዩስ ምዕራፍ 2 ካብ ቁፅሪ 5 ክሳብ 11 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃልኹም ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ሕሰረ ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ተኣዘዘ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለ እውን ንክብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ላዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ ኣሜን ለህይወት የስማዓልና ኤፌሶን ምዕራፍ 2 ቁፅሪ 18 ብሃሳብዮም ዘለዎ ፅቡቅ ንክልቴና ብኡኡ ብሓደ መንፈስ ናብ ኣቦኡ መእተዊ ስለ ዘለና ከዓ ንኣካትኩም ርሑቃት ዝነበርኩም መፂኡ ሰላም ኣበሰረኩም ነቶም ቀረባ ዝነበሩውን ሰላም ኣበሰሮም ኣሜን ቃል ህይወት የስማዓልና መወከሲና ኣብ 75 ሓብተና ፍረወይኒ ትንቢት ዳንኤል ምዕራፍ 7 ካብ 13 ክሳብ 15 ربنا ኣራይ ኣዴና ሳራ ደን ከንብባ ፀኒሐን ሕጂ እዋ ኣቦና ኣራይ ኣዴና ኤልሳቤጥ ወንጌል ዮሃንስ 12 ቁፅሪ 18 ኣዴና ብረይ ወንጌል ዮሃንስ ምዕራፍ 17 ካብ 1 ክሳብ 6 ሓብትና ይርጋ ኣለም ራእይ ዮሃንስ 12 ቁፅሪ 10
نباب كاب قدري 74 أبونا أبي ملاك سلام እቲ ብኣብ ዝተመስገነ ዝተባሃለ ንባዕሉ ጎይታ ክብሪ ክነሱ በየናይ ኣምሳል እዩ ካብ ኣብ ዝምስገን እዚ ነገር እዚ ፍጡር እዩ ከምዚ ዝብል እዩ ዝመስል ግብሩ ግና ርዱእ እዩ ሰብ ብምዃኑ እንተዘይኮይኑ እዚ ብዛዕባ ካልእ ኣይተባህለን ንባዕሉ ሰብ ብምዃኑ ካብ ኣብ ምስጋና ይቕበል ንባዕሉ ከዓ ብመለኮቱ ምስጉን ጎይታ እዩ ቁጥሪ 75 ንሕና ንሃብቲ መለኮቱ ብልዕልና ክብሩ ኢና ንርእዮ ንሱ እውን ልዕሊ ኩሎም ፍጡራን እዩ ብመጠን ድኽነት እትተዋህዶ ሰብነት ንሱ ካብ ኣብ ከም ዝተመስገነ ይበሃል እዚ እውን ዳግም ልዕሊ ኩሉ ስልጣን መንግስትን ክብርን ከም ዝተቐበለ ተባህለ ይመስል ምቕባልሲ ብመጠን ሰብ ብምዃኑ እዩ ንሕና ግና ብመለኮቱ ጎይታ ክብሪ ከም ዝኾነ ኢና እንፈልጥ ምስ ኣብ ማዕረ እዩ ዝነብር ካብ ልዕልና ወላዲኡ ብምንም ነገር ጉድለት የብሉን ወይ ብባህሪ የመለኮቱ ሓደ ዝኾነሉ ግብሩ ጉድለት የብሉን ኣሜንና ማዕረ እንኾነሉ ኣምሳል ድማ እዚ እዩ ለህይወት يسمعنا آمين قال هيوت يسمعنا قال هيوت يسمعنا دانيال 7:13-15 برأي ليتي أمت نبركو إنه ود سب مثل بدنا سماي متسنا بره نبتي نتاو معالتو دما بصحي نبقمي أون أقربو كلها مهذب وجنات قنقطات قبلوس جزءات كبرن من قصة عقود توابو جزءاتو زي حلف زي العالماوي جزءات إيه من قصة كتو أيتفن يا نايتي رأي مغلطي أنا دانيال منفس أبوشتي سجاي سنبدأ أتي رأي إسكا أجنّ عن العلاقة أمين قال هيوت يسمع لنا يوحنس 10:2 شمنت دي حكي هو تبغى الله سلازي اتم حزبي ازي تأمرات ازي مقبارو سميعهم كيقبلوا وطو مين قال هيوت يسمع لنا آمين دبنا هو دينا برينا شيء هسه شوقته هذا السؤال شدشته يسوس زتزارب عينتو نفس ما يقح بيلو بلي او ابوي حجي اتا غزي بصيحه نزم ذهب كيوم كلاتهم نبزل عالم تيوت من انتي خيومسي نودخ ابلع لسقا زبلي ملكي هيبكايو يخمم نسم انتي خبركاس نودخ اخبرو املاح حقي نسخا بينخا مخان كانت للأكايو يسوس كريستوس كيفلتو نايزل عالم هيوت إزياء إياه أنا نتي خجورو ذهب كاني قبري فتيمي أب مدري أخبر كخا او أبوي حجي دما بتي عالم كي تفترت أبخا زنبرن خبري أبخا أخبرني نظام أب عالم ذهب كان يوم سبات سمكا قلت كلمنات كان بورو نأي هبكاني قال كون حلوك آمين قال هيوت يسمع لنا رجال محبتينا باخي قال هيوت يسمع لنا بعد يوحنس ኣብ ሰማይ ከዓ ዓው ዝበለ ድምፂ እቲ ለይትን መዓልትን ኣብ ቅድሚ ኣምላኽናን ዝኸሶም ዝነበረ ከሳሲ ኣሕዋትናን ተደርቢ እዩ እሞ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ ምልኪ ናይቲ ቅቡእ እዩ ኣሜን ክብርና ኣምላኽ قال هيوت يسمع لنا زسعب موكسينا أب معراف 8 قصر خلته إيو إيل معراف كلته قصر 20 شمونتن أبونا يعقوب قبر حواريات معراف كلته قصر 10 شمونتن 23 حبتنا ملو نباب لستنرو أبيت
18:33 ትብል መሲሉኒ هو صبالا 33 صبالا እግዚአብሔር ይደግፍ ክናደና نباب قطر 76 نابخ ما بنا كم بحدوش ناي واحد قال نسون أرأي እግዚአብሔር አብ ሰብ مخانو كما يقرنا كل مستر قنفلت نخيل نسون كابو زخنا بكل جبري زمعراريو إيو نسون كل زفترة صنع يمانو إيو نسو سب مخانو انت تتوهاد سجا جزار رسو أتحت توهله كم بحدش ما نامن بركبرو عرقه قدمناتو زي نبر حدش كبر أيكونن انتاي دا أنا بتقدم مفتار علم قبل علنا كبر إيو زتملسه بو كاب እግዚአብሔር አብ ተወልደ بخبر معراغو جنا سب مخانو إيو كل ጊዜ ልዑልን ምስጉንን ክነሱ ሰብ ኮነ እቲ ብዛዕባኡ ዝተነገረ ዝለበሶ ናይ ትሕትና ለውጢ ድማ እዚ እዩ እምበኣር ከሰብ ዝኾነ ኣምላኽ ኣብ ዝተገልጸሉ ጊዜ ሰብነት ጥራይ እንተዘይኮይኑ ኣይተወሰኾን ንሕና ድማ ስጋን ነፍስን ምስ ተዋሃደ ብዛዕባኡ ንሱ ብክብሪ ፍጹም ክነሱ ብስጋ መከራ ተቐበለ ንዑ ክብርን ምስጋናን ክብርን ይግባእ ምዕራፍ 8 ቁጽሪ 1 ከም በሐድሽ ጎይታና ኢየሱስ ክርስቶስ አብኡ በመለኮቱ ፍጹም ክነሱ በተተዋሃደ ስጋ መንፈስ ቅዱስ አብ ተቀበለሉ ጊዜ ንሱን ነቶም ብኡ ዝአምኑ ሰባት መንፈስ ቅዱስ ከም ዝሃበ አስተውዕሉ ፍጹማን ዝገበሮም ካለ አይኮነን እንታይ ዳ መንፈስን መንፈስ አብኡን እዩ እምበአርከስ ውሉድ አብኡ እምበአርከስ ወልድ አብኡ ዝገበሮ ገበረ መንፈሱ ነቶም ናቱ እንተዳሂቡ ሰብ ብምዃኑ መንፈስ ቅዱስ ናቱ ገበረ ንኻልኦትውን አሕደረሎም ካብቲ ፍጹም ሃብቱ ድማ ሃቦም ቃለ ሕይወት ይስማዕልና ትንቢት ኢኤል ምዕራፍ 2 ቁጥሪ 28 الشعر يابونا بدحرزي مصحف ኢዩኤል ምዕራፍ 2 ቁጥሪ 28 بدحرزي ክኸውን እዩ መንፈሰይ ናብ ልዕሊ ኩሉ ስጋ ክኹዑ እየ ኣወዳትኩምን ኣዋልድኩምን ክንበዩ ኣረገውትኩም ሕልሚ ክሓልሙ ኣግባዝኩም ከዓ ራእይ ክርእዩ እዮም ክብረት ይሃበልና ኣቦና ቃለ ሕይወት ቃል ሕይወት ግብረ ሐዋርያት ምዕራፍ 2 ካብ 18 ክሳብ فقد 33 በተን መዓልትታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ ንሳቶም ከዓ ክንበዩ እዮም ኣነ ድማ ኣብ ላዕሊ ኣብ ሰማይ ተኣምራት ኣብ ታሕቲ ኣብ ምድሪ ከዓ ትእምርቲ ደምን ሓውን ጣቓን ክገብር እየ እታ ዓባይን ግህደትን መዓልቲ ጎይታ ከይመፀት ፀሓይ ናብ ፀልማት ክትልወጥ እያ ወርሒ ከዓ ናብ ደም ክኸውን ድማ እዩ ስም እግዚኣብሔር ዝፅውዕ ዘበለ ኩሉ ክድሕን እዩ ኣሜን ኣቱም ሰብ እስራኤል እዚ ቃል እዚ ስምዑ ባላትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ብዝገበሮ ሓይልን ተኣምራትን ትምህርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ኣሕሊፉ ዝህበዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩምዎ ቀተልኩምዎ ሞት ሒዙ ከጽንዖ ስለዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕባኡ ይብል እሞ ንእግዚአብሔር ኩሉ ሳዕ ኣብ ቅድመይ እሪኦ ንሱ ብየማናይ ስለ ዘሎ ከዓ ኣይንዳላሓፅን እየ ነፍሰይ ኣብ ሲኦል ኣይትሓድጋን ኢኻ ንቅዱሳንካ ድማ ጥፍኣት ክርኢ ኣይትህቦምን ኢኻ እሞ ስለዚ ልበይ ተሓጎሰ ልሳነይ ከዓ እልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጎስ
ከተጽግበኒ ኢኻ ኣቶም ኣሕዋትና ብዛዕባ ዳዊት ርእሰ ቦታት ንሱ ከም ዝሞተን ከም እተቐብረን ንኣኻትኩም ብጉሁድ ክነገር ግቡእ እዩ መቃብሩ ከዓ ክሳብ ሎሚ ኣብ ማእኸልና እዩ ባርከስ ንሱ ነቢይ ኮይኑ ሓደ እኳ ፍረ ከርሱ ኣብ ዝፋኑ ክቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ ቅድም ረኣዩ ብዛዕባ ትንሳኤ ክርስቶስ ነብሱ ኣብ ሲኦል ከም ዘይትተርፍ ስግኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነቲ ኢየሱስ እቲ ኣተንሲእዎ በዚ ንሕና ኩላትና ምስክር ኢና ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን ትሰምዕዎን ዘለኹም ንሱ ኣፍስሶ ኣሜን ስለ ቃላት ክብር ምስጋና ይኹን ቃለ ህይወት ይስማዓልና ዝስዕብ መወከሲና ኣዴና መምህር ሳራ ወንጌል ዮሃንስ ምዕራፍ 5 ቁፅሪ 17 ክሳብ 39 ንባብ ካብ ቁፅሪ 3 ቦና ብመልአከ ሰላም እዚ ግብሪ እዚ ንእግዚኣብሔር ይግባእ ካብ ሰብ ግና ኣዝዩ ዝለዓለ እዩ በኣርከስ ብመልክዕ ሰብ ዝተገልፀ ባዕሉ ኣምላክ ቃል እዩ እሞ ምእንቲ እዚ ንሱ ዳግም ምስ እግዚኣብሔር ኣቦ ይነብር ብሓደ ህላዌ ብሰለስተ ኣካላት ድማ ንእግዚኣብሔር ንሰግድ እዚ ምእንቲ እዚ ኣባናን ኣብቶም ኣብ ኣርያም ዘለዉ መላእኽትን ናይ ስሉስ ቅዱስ ሓደ ህላዌ እዩ ኩሉ ዕብየትን ክብርን ንብሕቶም ይግባእ ኩሉ ድማ ብኣምላኽና ብኣብን ወልድን መንፈስ ቅዱስን ዝኾነ እዩ ኣብ ከም ዘድሕን ብዘይ ጥርጥር እኳ እንተተነግረ ነዚ ግብሪ እዚ ወልዲ ከዓ ይገብሮ እዩ እሞ መንፈስ ቅዱስን ከምኡ ይገብሮ እዩ ወልዲ ነቶም ህይወት ዝደልዩ ህይወት እንተሃበ እኳ ነዚ ብዘይ ፍቃድ እቲ ዝማዕራረዮ ኣቦኡ ኣይገብሮን እዩ ከመይ ናይ ኣቦኡ ናይ ኣብ ፍቃድ ናቱ ፍቃድ እዩ ባዕሉ እውን ቁፅሪ 5 ባዕሉ እውን ብግልፂ ከም ዝበለ ካብ ባዕለይ ሓንቲ እኳ ዝገብሮ የብለይን እንታይ ደኣ ናይቲ ኣባይ ዘሎ ኣቦይ ግብሪ እዩ ዝገብር ብዛዕባ መንፈስ ቅዱስ መድሓኒኹም ዝኾነ እንተተነግረውን ናይ ህይወት መንፈስ እዩ እሞ ነዚ ብዘይ ጥርጥር ይገብሮ እዩ ቃለ ህይወት ይስማዓልና ወንጌል ዮሃንስ ምዕራፍ 5 ካብ ቁፅሪ 17 ክሳብ 39 ኢየሱስ ግና ኣቦይ ክሳብ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብምራዩን ክቐትልዎ ኣዝዮም ይደልዩ ነበሩ ኢየሱስ መሊሱ በሎም ብሓቂ ብሓቂ ይብለኩም ኣለኹ ወዲስ ኣቦኡ ክገብሮ ዝረኣየ እምበር ካብ ርሑቕ ርእሱ ሓንቲ ነገር እኳ ክገብር ኣይከኣሎን ነቲ ንሱ ዝገበሮን ግብሪ እቲ ወዲ ድማ ከምኡ ዝበለ ይገብር እዩ ኣቦ ንወዲ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ ኣቦይ ንምውታት ከም ዘተንስኦም ዘይዋንውን ህያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደልይዎም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዱ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘኽብሮ ነቲ ዝለኣኾ ኣቦኡን ኣይኽብሮን እዩ እቲ ንወዲ ዘየኽብሮ ነቲ ዝለኣኾ ኣቦኡን ኣይኽብሮን እዩ እቲ ንኻልእ ዝሰምዖን ነቲ ዘለኣኸኒ ዝኣመነን ናይ ዘለዓለም ህይወት
ኣላቶ ኣሜን ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብሓቂ ብለኩም ኣለኹ እቶም ሞታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ ንሳ ከዓ ሕጂ እያ እቶም ዝሰምዕዎ ድማ ሕያዋን ክኾኑ እዮም ኢለ ብሓቂ ብሓቂ ብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወድውን ከምኡ ብርእሱ ክትህልዎ ህይወት ሃቦ ወዲ ሰብ እዩ እሞ ክፈርድ ስልጣን ሃቦ ኣብ መቃብር ዘለው ኩላቶም ድምፂ ዝሰምዑላ ሰዓት ክትመፅእ እያ ሰናይ ዝገበረ ናብ ትንሳኤ ህይወት እኩይ ዝገበረ ከዓ ናብ ትንሳኤ ፍርዲ ክወፅእ እዩ እሞ በዚ ኣይትደነቁ ካብ ርእሲ ገለ ክገብሮ ካብ ርእሱ ርእሰይ ገለ ክገብር ኣይከኣልን ፍቃድ እቲ ዝለኣኸኒ እምበር ፍቃደይ ኣይደልን እየ እሞ ኣነ ከምቲ ዝሰማዕኽዎ እየ ዝፈርድ ፍርደይ ከዓ ቅኑ እዩ ኣነ ብዛዕባ ርእሰይ ባዕለይ እንተመስከርኩ ምስክረይ ሓቂ ኣይከውንን እዩ ንኣይ ዝምስክረለይ ካልእ ኣሎ እቲ ንሱ ብዛዕባይ ዝምስክር ምስክር ከዓ ሓቂ ምዃኑ እፈልጥ ኣለኹ ንስኻትኩም ናብ ዮሃንስ ላዕኩም ንሱ ከዓ ንሓቂ መስከራ እዚ ግና ንስኻትኩም ምእንቲ ክትድህኑ እብል ኣለኹ እምበር ኣነስ ምስክር ሰብ ክቕበል ኣይኮንኩን ንሱ ዝነድድን ዘብርህን መብራህቲ ነበረ ንስኻትኩም ከዓ በቲ ብርሃኑ ቁሩብ ግዜ ባህ ክብለኩም ደሊኹ ግናኸ እቲ ኣቦይ ክፍፅሞ ኢሉ ዝሃበኒ ግብሪ እዚ ኣነ ዝገብሮ ዘለኹ ግብሪ ንሱ ኣቦይ ከም ዝለኣኸኒ ብዛዕባይ ይምስክር እዩ እሞ ኣነ ካብ ምስክር ዮሃንስ ዝዓቢ ምስክር ኣሎኒ እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባይ መስከረ ድምፁ ከቶ ኣይሰማዕኹምን ምስሉ እውን ኣይረኣኹምን በቲ ንሱ ዝለኣኾ ኣይእመንኩምን እሞ ቃል እውን ኣይሓደረኩምን ናይቲ ዘለዓለም ህይወት በተን ንፅሑፋት እትረኽቡ እናመሰለኩም ሲ ትምርምርዎን ኣለኹም ንሳተን ከዓ ብዛዕባ እየን ዝምስክራ ቃል ህይወት ይስማዓልና ኣሜን ሓብትና ፍረወይኒ ወንጌል ዮሃንስ ምዕራፍ 2 ካብ 19 ክሳብ 22 ንባብ ቁፅሪ 6 ቦናብ በመልአከ ሰላም ንሕናስ እግዚኣብሔር ኣብ ካብኡ ዝተወልደ ሓደ ወዱ ንሱ ብህላዊኡ ህይወት እዩ ንብል በዚ ኣምሳል እዚ ከዓ ኣብ ንክርስቶስ ኣተንስኦ ክበሃል ከሎ ንሕና ከዓ ወልዲ ባዕሉ ገዛእ ርእሱ ከም ተንስአ ንረክብ ኢና ከመይ ንኣይሁድ ነዚ ቤተ መቅደስ እዚ ኣፍርስዎ ኣነ ድማ ብሳልሰይቲ መዓልቲ ከተንስኦ እየ ኢልዎም እዩ ቃል ህይወት ይስማዓልና ሓብትና ፍረወይኒ ወንጌል ዮሃንስ ምዕራፍ 2 ካብ 19 ቦና ተጻኒ ያዘለ هو معرف كلته وانجيل يوحنا أوقاتنا اللي أتنيها قال هو تسمعنا قال هو تسمعنا آمين وانجيل يوحنس معرف كلته أفسر شعات سكارستان كسان يسوس دما نزابيت مقدس زيا أفرسوا أنا خاب سلسة معتي كالعلائية يدو ملسلو أتوهم ما يهود كأ زابيت مقدس زيا ربعة شجشتن عمتية تهانسل سخادو سلسة معتي كالعلائية خابلوه نسو قنا بزعبا مقدس سقائي تزاربه ስለዚ ከዓ ካብ ሙታት مستنسئ ደቂ መዛሙርቱ እዚ ከም ዝበሎም ዘከሩ
በቲ ጽሑፍን በቲ ኢየሱስ ዝበሎም ቃልን ድማ ኣሜን ስለ ቃላቱ ክበር ይመስገን። አሜን አሜን። ቃል ሕይወት ይስማዓልና። ሃብትና ሕይወት ቀዳማይ መልእኽቲ ዮሐንስ ምዕራፍ 1 ካብ 1 ክሳብ 5 ኣዴና ብረይ ሮሜ ምዕራፍ 6 ካብ 3 ክሳብ 4 ኣዴና ኤልሳቤጥ ሮሜ ምዕራፍ 10 ካብ 5 ክሳብ 9 خبئة تركب ሮሜ ድሕሪ ግብረ ሐዋርያት 4 ወንጌል ምስ ሓለፍና ግብረ ሐዋርያት ካብኡ ሮሜ ማለት الرأي انت نبا كاب كندي سكاك انت ሮሜ ምዕራፍ 10 ካብ 5 ክሳብ 9 ንባብ ቁጥሪ 7 ቦና ናባኹም ንኣና ድማ ካብ እግዚኣብሔር ዝተወልደ ቃል ከማና ሰብ ስለ ዝኾነ ብፍቃዱ መከራ ምቕባሉ ከምቲ ዝግባእ ክንፈልጥ የገድደና እዩ። ብሞቱ ዝተጠመቕናሉ ኣምሳል እዩ። ንሱ ካብ እግዚኣብሔር ዝተረኽበ ሓደ ወልድ ብህላውየ መለኮቱ ዘየሐምም እኳ እንተኾነ በቲ ተዋሃደ ስጋ ሓማሚ እዩ። እግዚአብሔር ቃል ሓደ እዩ። ብህላዊኡ ከዓ ህይወት እዩ። ንሱ መዋቲ ስጋ ስለተዋሃደ ብሕያውነት እግዚአብሔር ብስጋኡ በጃ ኩሉ ሞተ። ሞት ክስዕሮ ስለ ዘይኽእል ከዓ ብመለኮቱ ተንስአ። ስለዚ ብዛዕባኡ ኣቦታትና ከም ዝመሃሩና ኣብ ኣተንስኦ ተባህለ። ቃል ሕይወት كم يمسيكم كلهم I'm sorry don't get at قريتها እንኳዕ ሰላም ኣተኹም ዮሐንስ ምዕራፍ 1 ካብ 1 እስካዕ 5 ቃል በመጀመርያ ነበረ እቲ ቃል ድማ ኣብ ኣምላኽ ነበረ ሶሪ ሕይወት ሓፍተይ ቀዳመይቲ መልእኽቲ ዮሐንስ መልእኽቲ ዮሐንስ ያባ ሶሪ ሰገም ዮሐንስ ቀዳመይቲ መልእኽቲ ዮሐንስ ኦኬ ኣካረድ ህይወት ዝህብ ቃል እያ ትብል እታ ኣርእስታ እቲ ካብ መጀመርታ ዝነበረ ንሕና ዝሰማዕናዮ እቲ ብዓይንና ዝረኣናዮ እቲ ዝጠመትናዮ ኣዳውና እውን ዘረምሰሶኦ ብዛዕባ እቲ ቃል ህይወት ድማ ተገልፀት ነታስ ምስ ኣቦ ዝነበረት ንዓና ከዓ እተገልፀት ናይ ዘለዓለም ህይወት ርኢናያ ኢና እሞ ንምስክር ንነግረኩም ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢና እቲ ዝረኣናዮ ሰማዕናዮ ንዓኻትኩም ንነግረኩም ኣለና። ሕብረትና እውን ምስ ኣቦን ምስ ወዱን ኢየሱስ ክርስቶስ እዩ። ሓጎስና ምእንቲ ክምላእ ኢልና እዚ ንፅሕፈልኩም ኣለና። እግዚኣብሔር ብርሃን ምዃኑ ኣብኡ ከዓ ሓንቲ እኳ ፀልማት ከም ዘይብሉ እቲ ካብኡ ዝሰማዕናዮ ንዓኻትኩም እውን እንነግራ ዘሎና መልእኽቲ እዚኣ እያ። ኣሜን። ቃል ሕይወት ተስማዕና ነቢይ ደቦነ 3 እስካዕ 4 ወይስ ብክርስቶስ ኢየሱስ ዝተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም? እምበኣርሲ ከምቲ ክርስቶስ ብክብሪ ኣቦኡ ካብ ሙታት ዝተንስአ ከምኡ ከዓ ንሕና ብሃዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና። ኣሜን። ቃል ሕይወት የስማዓልና ሮሜ 10 5 እስካዕ 9 دي حقي طبقاله الراي دحنت كله ايو موسى بزعبا اتي حق بمقبر زمص صدقي اتي نحق زفصم سبؤو بهوت كنبرو ايو እና በለ ይጽሕፍ እቲ ኣብ እምነት ዝመጽእ ጽድቂ ግና ከምዚ ይብል ብልብኻ ንክርስቶስ
كيوردو انتي بغالها بلبخ نكريستوس نخوردو كوردو هو حراي كتلات كتردوني هم دحري زي هو ناي سماي زيديب ناب سماي زيديب منيو اي تبل اوكي شوعته نخستوس كموتات كتنسو اوكي ناب سيول زورد من ايو اي تبل انتهي دقا يبل اتي قال مالت اتي نحنا نسبكو قال امنت اب طاخا مالت اب افكا اب لبخان ايو يبل سلازي بافكا يسوس قويتا ايو إلكا انت مسكركا بلبخاون املاخ كاب موتات كم تنسأو واي انت امنكا كدحن كتدحن إخا اوكي سقدني اللي واي اللي هو تسمع له حتى اجست ردي اتني اللي هو مجمريا تسمع له سبيدا تدنيرا حقا حاونا دياكون قرماي قعد عن مساخة أبراويان معراف كلته كابت الشعاتة خساب 15 نباب أبونا بملأك سلام معراف قدرة الشعاتة أنا بسجا خمزمتين بحيل እግዚአብሔር ድማ ከም ተንስአ ኣምን እየ ንሱ ብባህርኡ ኣምላኽ እዩ ብኸመይ ከዳእሞተ ምእንታና ብስግኡ ክመውትከ እንታይ ምኽንያት ወይ ምሳሌ ነበረ ብሞቱ ንመልኣኽ ሞት ንሱ እውን ንሰይጣን ክስዕሮን ነቶም ብኩሉ ዘመን ህይወቶም ንሞት ብምፍራሕ ኣብ ትሕቲ መግዛእቲ ዲያብሎስ ዝነበሩ ከዓ ከድሕንን እዩ ዝሞተ الهوت يسمع لنا حاونا دياكون قرماي الشيء من قد زلقت حنك في التنعيم تفسا قارتا خلنا بنا نبخو الراي زافير يدق تسمع زافير مسكين كابت الشعاتة 15 نتي بمغنيات سكيات موتو كملأتي قال قرب تتحت يسوس قنا بتسقى عملا أبكن كل سو موت من تغطعمسي أخليل كبرين قرمان تقليلو نريو علنا أتي كله من انتو كلهم بو زخانة نبزحات نبخ مطرح الراي ناتي بمغنيات سكيات موتو خامل تقرب تتحت يسوس قنا بسقى أملاخ أبكن كل سب موت من تغطعم أخليل كبرين قرمان تقليلو نريو علنا اتقولوا من انتو خلون بوزغنا نبزحات ولود ناب كبرنا اتوم نترأس مدحنوم بسكيات كفصم تقبو مالت اتزقدسن توم زقدسن كلاتهم كاب حدا يوم بزي مخنيات زغاسم كان حواتي كنغروم اما كل محبرون كزمر الكاي ايلو احواتي نمبالوم يحفرني دقيموها انا ابو هو كلي كم بحدشون انيخو عنن اتوم املاخ زهابني ولودن يبل بارسي بحكي نزار ابراهام على علومبر نملاخت سايل علوم نمو اتوم ولود بدا من سجان كاب زحبروس بموتونه تحيل موت عبيدو زحزم انت خسعر نسون ديابلوسيو نتوم بفرهات موت بزلو زبنهم ببارنت تحيزهم زنبرو خلاتهم حرام انت خوصهم يلو نسون بؤو حبروم سلقالاتو እግዚአብሔር ዝተመስገነ ይሁን ናይ መዝሙር ግዜና ኣኺሉሎ እግዚአብሔር ፈቂዱ ሎሚ እግዚአብሔር በመዝሙር ከምልኾ በመዝሙር ካገልግሎ ትብላ ብፍላይ ከዓ ቅድሚ ሕጂ ዘሚርና ዘይንፈልጥ እቲ ዕድል ናባና ተዋሂብሎሞ ስለቃላቱ እግዚአብሔር ዝተመስገነ ይሁን أنا اللي خطنا الفدي لسه هراي حبتنا مولو خا اذا عفا بلالا مرتمني هادي خنت حنت فاليت زميري فلطنو ما خزمر ولا قرريت هراي شي بصح ጊዜ زمركم قرريت عصلخو كن ما تنزل زمرات دفلنا دفدحان كم حراي
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ንሕና ኩልና ካብ መልአቱ ጸጋ ተቐቢልና ሓጢኣን ከለና ካብ መልአቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ትብል መዝሙር ክዝምር እየ። ክፍትና እየ እንድሕር ኣብን ብጣዕሚ ከን ክጎድፎ እየ ትምኒት ክባል ኣጀኽዳን ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ዕዳሞት ንኸፍለልና ኣብ ንወዱ ልኢኽልና ካብ ብርን ናይ ብርነት ሰንሰለት ኣብ ኢድና ተበቲኹ ዓብ ፍቕሪ ኣፍቂሩና ጸላቱን ከለና ብናይ ዘላለም መንፈስ ንኽብሩ መዲቡና ንሕና ኩልና ብምልኣቱ ጸጋ ተቐቢልና ሓጢኣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሉ ጸላኢ ተሓፍረሉ ኣባ ኣቦ እናበልና ብትብዓት ንቐርበሉ ናይ ገንሸል ደም ካብሓስና መን እዩ ዝቃወመና ቃሉ ዝተኣመን እዩ እቲ ተስፋ ዝሃበና ንሕና ብለና ካብ ምልኣቱ ጸጋ ተቐቢልና ሓጢኣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ብደም ናይቲ ገንሸል ብኽብሩ ተዓዲግና ብተስፋ ተኻፈልቲ ክብሪ ኣምላኽን ካቦና መዝሙር ዓወት ክንዝምር ቅነ ይፈስስ ካብ ኣፍና ምልኮነ ኣምልኾ ነቕርበሉ ብዝፋኑ ኸቢብና ንሕና ኩልና ካብ ምልኣቱ ጸጋ ተቐቢልና ሓጢኣን ካለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሉ ጸላኢን ተሓፍረሉ ኣባ ኣቦ እናበልና ብትብዓት ንቐርበሉ ናይ ገንሸል ደም ካብ ሓስና መን እዩ ዝቃወመና ቃሉ ዝተኣመን እዩ እቲ ተስፋ ዝሃበና ንሕና ኩልና ካብ ምልኣቱ ጸጋ ተቐቢልና ሓጢኣን ከለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና መዝሙሩ እግዚአብሔር ተመስገነ ይሁን። ሓቂ እግዚአብሔር ተመስገነ ይሁን። የቀኒየለይ ዝተውሃበኒ እድል ጌታ ወዲ ኣለኹ ሕራይ ሚት ገይረ ያጸኒሐ ተስፋ ከይቆረጽኪ ዋላ ይሕመም እምበር ሓሚመ ከለኹ ዋላ ጎረሪ ተዓፅየ ከለኹ ክዝምረሉ የልክ ብትብዓት መጀመርኪ ኣምላኽ ከዓ ጽቡቕ ፈጺምኪ ሙሉእ ሓብትና ሙሉእ ዕድሜኻ ክትዝምረሉ የንበርኪ ዝማሬ መላእኽቲ የስምዓልና ንኹላህናቶም ሰማዕና ከዓ ዝማሬ መላእኽቲ የስምዓልና
نحنا كلنا خاملاتو صقا تقبلنا حتان كلنا كاملاتو صقا تقبلنا كاب زي تفع زري بمحرتو داقم توليدنا عداموتنا خخفل آب نودو لإخو نايبارنت سنسلت كاب إدنا تبتيخو عاب فقر فقرنا صلاعتون كلنا بنايزل على منفس نخبرو مديبنا نعلم نسعرلو صلاعي نحفرلو أبا أبو نابلنا بتبعات نقربلو نايجنشل دم كاب حزنا مني زكاو منا قالوا زتأمن أيو تتسفى ذهبنا بدم نايت جنشل بخبر تعديقنا بتسفى تخافلتي كبر أملاخ كاب كنا مزمور عوت نزمر كني يفسس كاب أفنا أملخو نقربلو نتتسفى نقربلو نزفانو خبيبناي نعلم نسعرلو صلاة نحفرلو أبون دابلنا بتبعات نقربلو ناي جنشل دم كاب حزنا مني زكاو منا قالوا زتأمن أيو تتسفى ذهبنا ناي أملخو ناي تبعات مزمور كروم زخونا مزمور ما دقيمة نحبت نعملو زماري ملاختي يسمع لنا نقول له هنا نتوم سمعنا خا زماري ملاختي يسمع لنا سلقالاتو እግዚአብሔር ዝተመስገነ ይሁን ካብ ዘይጠፍዕ ዘርኢ ብምሕረቱ ዳግም ተወሊድና ንዓየ ሓንቲ ጠቕሲ ካብ ዘይጠፍዕ ዘርኢ ብምሕረቱ ዳግም ተወሊድና ኣብ ያዕቆብ ምዕራፍ 1 ቁፅሪ 17-18 ጽቡቕን ምሉእን ውህበት ካብ ላዕሊ ካብ ትለውጢ ወይ ምምልላስ ጽላሎት ዘይብሉ ኣብ ብርሃናት ዝወርድ ምስ በለ በኽሩ ፍጥረቱ ምእንቲ ክንከውን ስኸም ፈቓዱ በቃል ሓቂ ወለደና ስለ ቃላቱ እግዚአብሔር ዝተመስገነ ይሁን ሕራይ ኩሉ ግዜ መዝሙርና እንታይ እዩ ዝብል ዘሎ ልክዕ ከም ትስሉብ ዝመሃረኒ ዘይብለይ ነቲ ዘንብቦ ዝነበረ ዘይርድኦ ዝነበረ መዝሙርና እንታይ እዩ ዝብል ዘሎ ምንጪ ናይ መዝሙርና ኣበዩ ንዓና ከሎሚ እዚ መዝሙር እዚ ብኸመይ ዝምልከተና ብኸመይ ዝብፅሓና ኢና ክንርኢ ንመዝሙርና ነስተንትን ኣቦና ያዕቆብ ሓብትና ትምኒት ኢድ ሓፊላ ኣላ ናይ ዓንቲ ተበይድያ ንሕጂ نحجيا ሕራይ ጽቡቕ ዮሐንስ ምዕራፍ 1 ቁፅሪ 16-17 ወንጌል ዮሐንስ ምዕራፍ 1 ቁፅሪ 16-17 ቃል ህይወት የስማዓልና 16 ዓስከተን ብብልና ዶ መምህር ትምኒት እሺ ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርከ ንሕና ኩላትና ካብ ምልኣቱ ጸጋ ብልዕል ጸጋ ተቐበልና ቃል ህይወት የስማዓልና እምበኣርከ ልክዕ ተቓል ካብ ምልኣቱ ንሕና ካብ ምልኣቱ ጸጋ ብልዕል ጸጋ ተቐበልና ሕጊ ብሙሴ እኳ ተዋሂቡ እንተነበረ ጸጋን ሓቅን ግን بإيسوس كريستوس ملأت نايت تنبيت في السامية نايت تنبيت سلازي اتفصام تنبيت مسمى إيسوس كريستوس كام ملأتو تاي تقبلنا سقاب على سقا تقبل قال هيوت يسمع لنا حبتنا هيوت وانا خامس خير خوينا تسمعت نزلا قدما بيتروس 23 دقن 23 بحسب من جيروما بهيوان نزل عالم بزنبر قال أملاخ كاب زيت زرقي امبر كاب طفي زرقي أيكونكم من كم بحدش اتولدكم نحكي إن تعززكم بجبزنا نزب الله فقري أحوات ننفسخم أزريو بنصوه لبينا نحدكم بحكي تفاعلوا بتا بحدش كم تولد الناس بزين بقال أملاك كم زغني بفقر كم زغني بقى يستاجريا مساعد خيط جريا قال هيوت يسمع لنا بتخكل مبر كاب زيت أف زري داقم توليدنا تبل بهياول نزل علم بزنبر كاب قال أملاك كاب زيت أف زري كاب زيت أف زر مبر كاب تفا زري يكونكم من كم بحدش تولدكم نحقنا تعززكما قبزنا نزي بالله فقر أحوات نفسكم أصريو بالنسوه لبي نحد حدكم
بحقي تفاقروا سلغالات እግዚአብሔር የተመስገነ ይሁን ቴንክ ዩ ቃል ህይወት ይስማዕና بتخكل ምንጭ ናይት መዝሙር ናይ حራይ አዴና መምህር ሳራ አዴና መምህር ሳራ ميتي غنزل لخن تزاربان تلخن هاي بالكون جناح يأتي بمهرة هابتام زخونا أملاك من تتابعه بعازف كرنا أبي فقرونا أنا ببدلنا مهوتات كل ناس مس كريستوس يعان قبرنا بتسقعكم زدحنكم مسؤون أتنسعنا أبتزمت زمانات بهيعونتو اتبلو صحابتي تصقو بكريستوس يسوس أباتاتنا منتي كريئي أب سمعت بكريستوس يسوس مسؤول أقمتنا هذا كحسي كاب قبري أيكونن أمو بأمنات بتصقعيكم زدحنكم أزي خاع وهبات أملاك ينبر كاباخاتكم أيكونن آمين قال هيوت يسمع لنا أدينا ممر سارة إفيسون معرف كلته كبار بعتك كساب شدوشتي إنكم ببالنا سنيهن جناخت بمحرت هابتام زخنا أملاخ من تتابع زفكرنا عباي فقرو نحنا ببدلنا موتان كل ناس مس كريستوس يوان قبرنا بس أقايكم زدحنكم نحنا خاملاتو سقاب لعلي سقا تقبلنا مسؤونا تنسعنا أبتزمت زمانات بحياونتو تبولو صحاب تصقو بكريستوس يسوس أبانا من انتخري أب سمايات بكريستوس يسوس مسؤا غمتنا نحنا كلنا سقاب بملعاتو سقاب لعلي سقا تقبلنا زي سقا زخاء مدراوي سقا مدراوي برخت مدراوي حقوس ترايزي كونس نزل عالم أب قنو أب سمايات أب رست قدسان أب سرهاسيون أغمتنا كبرين نزخر سميخون راي حابتنا مولو إذا حافل الله نحجراني عن تبي عن توياقن كفتن كأحنتاني الراي زابير يدقف كي إفسون معرف حدا كاب يفيسون حدا كاب حموشت الراي تقربوا زتسقونا نوداسي خبري يتسقو بفتاو فقادو بيس كريستوس نرأس ولدكم كونو قدم مدبنا بو بدم مدحن مالت حاب تتسقو حدكت حتيات لنا كم تبو زمدبو سمرتو نتي مستر فقادو نافلت أنا نتي ناي ملآت زمانات مقابلنتو أب سماي زلنا مدر زلون أب كريستوس من خطقلالسي بكل طبابا بكل أمران نزل تسقو أبانا أو حسن مين سلغالات እግዚአብሔር ዝተመስገነ ይኹን ክብሪ ንኣምላኽ ኹን ትንመሃሮ ትነጽንዖ ትንሳተፎ ዘለና ሲ ብቐጥታ ምስቲ መዝሙርና ዝኸይድ ጥቕሲ ከምዚ ዓይነት ጸጋ ካብ ኣምላኽ እሞ በቲ ፍቕሩ ብኡ ዘጸግወና ንውዳሴ ክብሩ ጸግኡ ብፍታው ፈቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም ዝመደበና እዩ بملكعن بمسؤولن كنفتر كولناس ناتو مدب ناتو حسابي مالت سلازي غاي بسناي فقادو يلو بسناي فقادو بكريستوس يسوس نرؤسو ولد كنكونو قدم مدبنا بو بدم دمو مدحان مالت كم تهاب تصقو حدكات حتيات اللونا سلغالاتو እግዚአብሔር ዝተመስገነ ይሁን حراي نابنا يلومي تمرتنا من كيدينا خم فقاد እግዚአብሔር ምናልባት ቶም ድሕር ኢልና ዝኣተና ሎሚ ኣብ ሃይማኖት ኣቦ ምዕራፍ 79 ካብ ምዕራፍ ክፍለ 5 ካብ ቁጥሪ 69 ክሳብ 78 ማለት ክሳብ ፍጻሜ ናይቲ ምዕራፍ ቀፂሉ እንትመለኽቲ ናይ ቅዱስ ቄርሎስ እዩ ምዕራፍ 80 ካብ 1 ክሳብ ቁጥሪ 9 ኢና ኣንቢብና ምስቲ ንባባት ዝኸይድ ካብ መጽሓፍ ቅዱስ ኣስተንትኖ ከዓ ህድእ ኢልና ክንርኢ ጸኒሕና ስለዚ ካብዚ ናይ ሎሚ ንባባት ናይ ሃይማኖት ኣበው ይኹን ንባባት ናይ መጽሓፍ ቅዱስ እንታይ ኣስተንቲና እንታይ ተረዲእና
انتاي ربحنا معريو خا كملسلنا ندليو حتى زغننا انتاي اللو نزيئنينا خنرئي كساب كندي ولدنا بتقزيتي مالتيو كمزي حجي مصحف بسوفت كوبي اب سلوفونات اشاحات مصحفت نحزولو زي كونس ببرانا بزتفحقو مصحفتي اب عبيت قدامات كيتكا كندي قزيت في كان زي كوين بقربا ختم ببونا بزي ركبولو قزي مصحف قدوس ابو امرؤهم سلز نبره نخلو زقلصو ناي مصحف قدوس حساب انبر ناتاتهم حساب زبحال ابزا هيمانه ابوكم دري زلنا نتي عبولينا بحديثن كيدان زنبره نوها هادو زعبا مسارة امنت زقلص وانبر ناتهم حسابات زخون خي قومت يوم زيوم يومتهم ابوتات بتاستيان نبلوم امو كابزنا يلومن تاي تماهرنا زبل ناي حزبي اتي مدب نباخاتكم حلف الله كابزنا يلومن تاي تماهرنا راي كابزنا يلومن تاي تماهرنا انتاي استنتينا سسنت شعتن ويكا سوسانت شعتن الراي سب مهان مكر أنت تقبلك نسس حتى أسدمسس إيو كما يهلا وملت كت أي لوطن إيو نسبو كله آخر الإيو حياتيات كأو روحو إيو إذي ناي ملأخ أمثال إيو أتي بزعبو كم زي تبهل دما أتي بو زخاني ملكوتاوي يجبر إيو لا لما الهيوت يسمعنا أسبت خناو سب مخانو مكران تتقبلك نسوس حاتيات زدمسسي ፍጹም አምላኽ ፍጹም ሰብ ትብል ንብዙሓት ከዓ ተደናገሮም ማለት ከነንብቦ ከለና ብመሪሕነት መንፈስ ቅዱስ ንህይወት ንጽድቂ ክኾነና እንደዚህ የንቢብናዮ ንምክታዕ ወይ ንፍልጠት ወይ ንነጥቢ ወይ ንክንምህረሉ እንተደኣ ኮይኑ ብዘይቲ መንፈስ ቅዱስ ርዲእታ ይመፅኒ ንብዙሓት ሕቶ ዝኾኖም ከዓ እዚ ግልፀት እዚ እዩ ነዚ ግልፀት እዚ ግን ኣቐዲሞም ቅዱሳን ኣቦታትና ኣሰሮም ይጥለል أقدمهم قليصومو مالتي كابيهم قليصومو كابتناي مصحف قدوس مجلسيا مالتي كم زز مسألة كفاءتن رخصتن زي بلو كاب حات أنت فليه كاب سمايات كأل علز بلا قدوس ليك كهنات هالونا بخاب زيا يمز بقوس خابتن من الأختي أبتا ميلكياس مجمع يازم ببنايا يس كريستوس لومن تمالن صباحن زي لوت يس كريستوس ذات معلم ويوم وكما أوتسك العالم سب مخانو مكرا أنت تقبلكوا نسو حاتيات زدم سيسي ببهرية ملكوا زتواحدو سقا بالسقا مكرا يقبل اتي مكرا زقبل سقا خا ببهرية ملكوت بتتواحدو وزلو ملكوت هياو يخو كمي هلاو يا ملكوت تخطاي لوتني فلا قدمي مسقاو قدمي دحر مسقاو قدمي سقلاتو دحر سقلاتو ملكوت هاي لوتني نملكوت كتنكفوخ وقوخ عسرو زخيل حيالي يلن نسو بخلو خاليو حتيات كأخابو رحوقيو إذن ملكوتو أمثاليو تبزعبو عبزز تبهل دما أتبقو زغونا ملكوت هاو قبريو سلقالاتو كزعبير استمسقنا يوهن قال ايوت يسمع لنا دينا بري عاب مستيري الراي قالوت كابزانا يلومي زيادة ردئي زيادة ماهرة نولو زابير يدقفكم ربنا راي فروين حبتي الشيء فتن حسب عن حدا الراي هكا ينقل ونجري يوحنس في بنا زلط أصي هو حسب عن حدا نازل لحد يمشي المسحة الذي بالليس أبز كيف رأينا لك أو سيالو هو علي لي أجري يالو حجي
እጅ ያ በነ እጅ ሎሚ እንታና ኣብ ቅድሚ እግዚአብሔር ተረኣየ ሰብ ኮነ ኩሉ ቤ ናይ ገጽ እዩ ኣብ ቅድሚ እግዚአብሔር ዝተረኣየ ኢየሱስ ብኡ ጉህድ እዩ ኢየሱስ ረፍቲ ብዘይ ድኻም ኩሉ ዝፈጠረ እዩ ኩሉ ብኡ ዝኾነ ንዑ ጥበብ እዩ ዮሐንስ ሓደ ኣብታ ጥቕስ ተዋሂባትና ዘላሲ ቃል መጀመርያ ነበረ እንዳበልትያ ትኸይድ ብምልእታ እሞ እግዚአብሔር ኣምላኽ እንተዘይመውት ነይሩ ንሕና ህይወት ኣይምረኸብና እቲ ቃል ንሱ በዓል እዩ ቃል ምልክዖ ኩሉ ንሱ እዩ ሕጂ ብርሃን ከም ትኩሉ ሸዓትኩምናስ ብርሃን ኣብ ፀልማት ኣይሕዞን ሕጂ በዓሉ ኩሉ እዩ ብርሃን እዩ ህይወት እዩ ተስፋ ኩሉ ንዓና ዝገበረልናስ ጎይታና ኢየሱስ ክርስቶስ ዋላታ ክስታን ክፍሉ ማሙ ክርስቲያን ኣብ ቴሌፎን ይስለት ብላውፅያ እንደዘለኹም ቃል በመጀመርያ ነበረት ቃል ድማ ኣብ ኣምላኽ ነበረት ቃል እውን ኣምላኽ ነበረ ኩሉ ንሱ እዩ እዚ በመጀመርያ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦ ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት እግዚአብሔር ሲ ህይወቱ ከፊሉ ህይወት ይብልና ብብርሃን እውን ኣብ ፀልማት የብርህ ፀልማት ግን ኣይሓዞን ብሓቂ ወልሓንቲ ነገር ከም ዘይሕዞ ጎይታና ኢየሱስ ክርስቶስ ኣምላኽና ሲ ምንም ነገር ንዑ እንተሒዝካ ከዓስ ሓንቲ ነገር ከም ዘይሕዘካ ሓንቲ ነገር ከም ዘይጨንቀካ ዮሐንስ ስሙ ሰብኣይ ካብ ኣምላኽ ተላኢፉ ተንስአ ኩሉ ብኡ ናብ እምነት ምእንቲ ክበፅሕ ብዛዕባ ብርሃን ክምስክር ንሱ ምስክር መፀ ንሱ ሲን ኣምላኽ ክምስክር ዳ እምበር ንሱ በዓሉ ኣይኮነን ብዛዕባ ብርሃን ድማ ክምስክር መፀ እምበር ንሱ ብርሃን ኣይነበረን ክምስክረልና እሞ ናብ ንስሓ ከብፅሐና ንስሓ ኃጢአትና ንስሓ እዩ ዝፅምቕ ነይሩ እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ኣብ ዓለም ይመፅእ ነበረ ከም ዝመፅእ ንዓናስ ይነግረና ነይሩ እሞ ንሕና ተነሲሕናስ ክንቀርብ ከም ዘለና ተረዲኣትኒ ሕውሳ ብላ ይኸውን ይቦና እዚኣ ንእሽተይ ተረዲኣትኒ ጽቡቕ ብጣዕሚ እምበር ብጣዕሚ ቃል ብመጀመርታ ነበረ እቲ ቃል ኣብ ኣምላኽ ነበረ እቲ ቃል ኣምላኽ ነበረ ኩሉ ብኡ ኾነ ካብቲ ዝኾነ ብዘይ ብኡ ዝኾነ የልቦን ህይወት ብርሃን ሰብ ነበረት ብርሃን ከዓ ኣብ ዓለም የብርህ ነበረ ፀልማት ከዓ ኣይሓዞን እዚ ብስራት ዝመፀ ስለዚ ሎሚ ምእንታና ኣብ ቅድሚ እግዚኣብሔር ከም ተረኣየ ሰብ ከይኮነ ከሎ ዳኣ ቤናይ ገጽ እዩ ኣብ ቅድሚ እግዚኣብሔር ዝተረኣየ ሎሚ ምእንታና ኣብ ቅድሚ እግዚኣብሔር ተረኣየ ኣብታ መወዳእታ ናይ 18 ጥቕስ እንታይ እያ ትብል ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፉ ኣቦኡ ዘሎ ሓደ ወዱ ንሱ ኣግሃዱ ከምቲ ክንሰምዖ ዘምሰና ኣነ ናቦን ሓደ ኢና እቲ ነቦ ዘኽብሮ ንወዲ እውን የኽብሮ እዩ እቲ ንወዲ ዘየኽብሮ ነቦ እውን ኣየኽብሮኒ ኣነ ፍቓድ ትዘለኣኸኒ ኣባይ ዘሎ ቦይ እምበር ፍቓደይ ክገብር ኣይመጻኹን ኢሉ እቲ ባህርየት ትስብእቲ እቲ ሰብኣውነት ብዛዕባ መለኮት ክምህረና ከሎ እሞ ጽቡቕ ምስትንታና ስተንቲንኪ ፍሮይና ሓብተይ ቃል ህይወት የስማዓልና ራይ ካልኦት ኣሚን ካልኦት ኣደን ክልተን ከቦናይ ኣደን ክልተን ናብ ምዕራፍ 8 ራይ ብጣዕሚ ጽቡቕ ዕድል ክህብ እሞ ምናልባች ተዳለው እንተለው ጽቡቕኒ ኣና ምእንቲ ከዓ ንኻልኦት ሕራይ እስኪ ካልኦት ኣደይ ብረይ ተዳልየና ኣለዋ ኣነ ሃንቲ ካልኦት ኣፍና ዘይከፈትና እስኪ ሎም እንታይ ተማሂርና ወይ ዘይበረሃልና ዝኸብደና ኣሎ ሕራይ ኣዴና ምርሳራ ኣነ ቁፅሪ 77 ምዕራፍ ከም ብሓድሽ ናይ ዋህድ ቃል ንሱን ኣርኣያ እግዚኣብሔር ኣብ ሰብ ምዃን ከመይ ጌርና ኩሉ ምስጢር ክንፈልጥ ንኽእል ንሱን ካብኡ ዝኾነ ብኩሉ ግብሪ ዝመዓራረዮ እዩ ንሱ ንኩሉ ዝፈጠረ ጽኑዕ የማኑ እዩ ንሱ ሰብ ብምዃኑ መንቲ እቲ ዝተዋሕዶ ስጋ ገዛ ርእሱ ኣትሓተ ከም ብሓድሽ ተዋህዶ
اوكي سو اتحተ ተባህለ ከም ብሓድሽ ድማ ናብ መንበር ክብሩ አረገ ቀደም ናቱ ዘይነበረ ሓድሽ ክብሪ ኣይኮነን እንታይ ደኣ ናብቲ ቅድሚ ምፍጣር ዓለም ኣብ ልዕልና ክብሩ እዩ ዝተመልሰ ብኡ ካብ እግዚኣብሔር ኣብ ተወልደ ብክብሪ ምዕራጉ ግና ሰብ ብምዃኑ እዩ ብክብሪ ምዕራጉ ግና ሰብ ብምዃኑ እዩ ኩሉ ግዜ ልዑልን ምስጉንን ክነሱ ሰብ ኮነ እቲ ብዛዕባ ዝተነግረ ለበሶ ናይ ትህትና ለውጢ ድማ እዚ እዩ እና እቲ ትህትኑ እዩ እሱስ ንኣና ከምህረና ኢሉስ ነፍሱ ኣድሒቱ ዝቐረበ ኣምላኽ ሲ ንሕና ነቲ ትህትኑ ኢና ክንቀበሎ ዘይ ትትምኒት እውን እንዳነበረ ክፅበይዎ እንዳፀንሑ ከውን እዩ እንዳበሉ ዝፅልዩሉ ዝነበረ ኣምላኽ ክመፅእ ከሎ ክንቅበሎ ብትህትንኡ ሲ ንክንቅበሎ ዝፀገመና ኮይኑ ተሰሚዑኒ መልኡልናየ ኣቦይ መርጌታ ቃል ፅቡቅ ኣሎ እግዚአብሔር መስገን እቲ ምስጢር ዓሚቕ እዩ ፅቡቅ ገይሩ ከዓ ተረዲእክና ኣሎ ገሊፅ ክኖ ይኽን ከዓ ከም ብሓድሽ ናይ ዋህድ ቃል ንሱ እውን ኣርያ እግዚአብሔር ኣብ ሰብ ምዃኑ ከመይ ገርና ኩሉ ምስጢር ክንፈልጥ ንኽእል ነዛ ሕቶ ዝሓቲቱ ማለት እዩ ሕጂ ብዙሕ ግዜ እቲ ሽግራት ዝመፅእ ዘሎ ሕጂ ካብ ሽዑ ጀሚሩ ብፍላይ ከዓ ዘለና እዋን እቲ ክርስቶሎጂ ዝበሃል ብዛዕባ ክርስቶስ ኣምላኽነት ክርስቶስ ተሰጋውነት ክርስቶስ ኣካል ቅድስት ሥላሴ ፍፅም ኣምላኽ ፍፅም ሰብ ምዃኑ ከመይ ገርና ኢና ክንፈልጦ ንኽእል ኢሉ ሓቲቱ ዘሎ ማለት እዩ ስለዚ እቲ ዝኾነ ሰብ ዝሓቶ ሕቶ ሓቲቶም እቶም ኣቦታትና በቲ ኣምላኽ ዝገለፀሎም ከዓ ንሱ እውን ካብኡ ዝኾነ ብኩሉ ግብሩ ዝመዓራረዩ እዩ ንሱ ንኩሉ ዝፈጠረ ፅኑዕ የማን እዩ ንሱ ሰብ ብምዃኑ ምእንቲ ትተዋህዶ ስጋ ገዛእ ርእሱ ኣትሓተ ተባህለ ከም ብሓድሽ ድማ ናብ መንበር ክብሩ ዓረገ ሕጂ ካብ ርደቱ ንዓና ኣድሒኑ ተሰቂሉ ተንሲኡ ክሳብ ዕርገቱ ምስ ገለፀ እንታይ ዝብል ቀደም ናቱ ዘይነበረ ሓድሽ ክብሪ ኣይኮነን ከምቲ እቲ ናይ ጉባኤ ናይ ኤፌሶን ዝነበረ ንስጥሮስ ዝበሎ ጥንቱ ለክርስቶስ ማርያም ዝበሎ ሓድሽ ኣይኮነን ብመለኮቱ ቀደም ናብቲ ዝነበረ ሓድሽ ክብሪ ኣይኮነን እንታይ ደኣ ናብቲ ቅድሚ ምፍጣር ዓለም ኣብ ልዕልና ክብሩ እዩ ዝተመልሰ ብኡ ካብ እግዚኣብሔር ኣብ ተወልደ ብክብሪ ምዕራጉ ገና ሰብ ብምዃኑ እዩ ምክንያቱ ንመለኮት ላዕሊ ታሕቲ ምውራድ ምዕራግ ዝበሃል የብሉን ሙሉእ ኩለህ እዩ ብክብሪ ምዕራጉ ገና ሰብ ብምዃኑ እዩ ኩሉ ግዜ ልዑልን ምስጉንን ክንሱ ሰብ ኮነ እቲ ብዛዕባኡ ዝተነገረ ዝለበሶ ናይ ትሕትና ለውጢ ድማ እዚ እዩ ስለ ቃላቱ እግዚአብሔር ዝተመስገነ ይኹን ቃል ህይወት የስማዓልና ዴና መምህር ሳራ ራይ ካልኦት ኣነ ንእሽተይ ክፍትነ ቦና ክልተይድ ኣይተቐረብኩም ሎም መዓንቱ እኳ የንበብኩም ግን ኣንትራይ ኣብታ ምዕራፍ 8 ሲ ከም ብሓድሽ ጎይታና ኢየሱስ ክርስቶስ ከም ኣቦኡ ብመለኮት ፍጹም ክነሱ በቲ ተዋህደ ስጋ መንፈስ ቅዱስ ኣብ ዝተቐበለሉ ግዜ ንሱ እውን ነቶም ብኡ ዝኣምኑ ሰባት መንፈስ ቅዱስ ከም ዝሃበ ኣስተውዓሉ ፍጹማን ዝገብሮም ከዓ ፍጹማን ዝገብሮም ካልእ ኣይኮነን እንታይ ደኣ መንፈሱን መንፈስ ኣቦን እዩ ሕጂ እዚኣሲ ብዓይኒ ኣብቲ ፅቡቅ እንዲነ ብጣዕሚ ዝገርም ንመሃሮ ዘለና እቶም ሃዋርያት ሲ ብደንቢ መንፈስ ቅዱስ ከም ዝሃቦም ከምዚ ንክስታይ ንክገብሩ ኩሉ እቲ ናቱ ንዑ ዝኣምኑ ስለ ዝኾኑ ንዑ እንዳኣሚንካሲ ኩሉ ከም ትረክብ በቶም ሃዋርያት ውን ርኢናዮ ኣለና ማለት እዩ ብደንቢ ገይሮም ዲፈረንት ተፈላለዩ ቋንቋታት ንክዛረቡ ተዛሪቦም ከዓ ነቲ ወንጌል ንክምህሩ ንሙሉእ ዓለም ስቲልታ ወንጌል ከዓ ላይፍ እያ ዘላ ስጋዕ ሕጂ ኩሉ ግዜ ከዓ ብላይፍ እያ ክትከውን እሞ እዚኣ ክስታይ ከስተንትና ከለኹ ሲ እቲ ናይ ኣምላኽ ስራሕ ሲ እቶም ሃዋርያት ብሂወቶም ኩሉ ሪኦም እዮም ከምታ ፍረወይና ሓፍትና ወይ ናብታ ዮሃንስ ሓደ እታ ቃል ኣነ ክብል ከሎ
كل سي تمهارياش كم زرع يوس ينقرون علو تأمنتنا كم تانس بزي عزبل نعوز أمنو يبلا له نحن من كم أخن كون كم زلنا تأمنتنا سي كل جزء اسكندل إذن دابلو ناس هذه أنا لعلوس والحنتي دعي أبزي أسكن بطعم جور بزي نمهار زل ناس بجلس نقرنا له مالته إمه أبزي أخستنتنا دلي بطعمي كستاجرات انتنا منفس قدس خلي كم سرح كستاج ما عنهم كأخستاي تقولوا لي لك وما على هوت تردي صبغ تقاليس اللي هوت حتى على هوت يسمع لنا كم بحدش قويتانا إس كريستوس كما أبوه بملكوته في الصوم كنسويل باتز تواهدو سجا بملكوته مسبوه في الصوم كنسو باتز تواهدو سجا منفس قدوس أب تقبلوا له جزء ببحرية ملكوته أكال قدس سلاسي باتز تواهدو سجا بمنفس قدوس أب تقبلوا له جزء نسو الناتهم بو زعمانو سبات منفس قدوس كم ذهب استوعلو زقبلت ببهرياو سقو بتسقاونت قبل كله بملكوتاو بهريو ندك مزامرتو منفس قدوس فصمان زقبرون كالا ايكونن تايدا منفس ابوني سلاز بتسقو سقا منفس تقبله يبل نقيت اسكريستوس ببهريا ملكوتو انا دك متمرتو اوفيلو منفس قدوس احضر لهم سلغالاتو እግዚአብሔር ይመስገን ይሁን راي كالوت نخاي نوح 7 قصر سلازبصها نخاي نوح امبر ابزي حدش ارست يبلون ابزي معرف 8 تخيلوا بتحيز وصنها زعبا املاغنتن تسقاونتنا يسوع كريستوس كلتا لدت بتوحدو خبره ولد اب بملكوت ولد مريم بتسبيتو كلتا لدت بتوحدو خبره كاب املادو مجمرتان مودعتان زيبلو كابدينا قدس دنگل مريم بسقا ملادو جن أملات زبن أبتو تنبي تقصروا اللي مالت حراي كالوت حراي سلغالات وزاهر استمسجنا يهون أبونا اندحر زغونا أستنتنا ويحطون اندحر زي بلنا أبونا أبي ملاك السلام قال معدان غيرهم بصلوت كعسولنا نبقى ودمهرت بخبري عدم سلا خلو جابير مسكانا يبصحيو قال ايوه تسمع لنا ربنا كموين مزمرة زمركي حفتنا عملو زماري ملاختي يسمع لنا كزمر له دما ينبركي توم كلكم توهبكم توسطات بينهم باب نتات زمرت مزمور وين بتقسي مقلاص كابزغن مهارو زمسنا معرف وين نايكلش چرلس يتردعكم بحطو تردعكم دما بمقلاص ساتفو زمسخم كلكم زمن أقلقلتكم يبارخ أبطا معرف 8 قصري 4 آب كم زدحن بزي ترطرقوا انت تنقري نزي قبرزي ولد خاء يقبرو ايومو منفس قدسون كومو يقبرو ايو ولد نتم يوز دولي هوت انتهابكوا نزي بزي فقاد اتزم معرارو ابو اي قبرون ايو كماي ناي ابو ناي اب فقاد ناتو فقاد ايو سلغالو املاخنا كبري مسغانا يقنعو يخن سلاسي كنقلصوم كلنا سلاسي غند امس لسته اب ولد منفس قدوس اب ولادي ولد تولادي منفس قدوس دما سراصي مسبلنا بسم بجبري بأكل سلسته كون خلو بسلطان
بفقاد بملكوت جنا حدا كم زخانو يا بيت كريستياننا تمهرنا حجي أب كم زدحن بزي ترتر انت تنقرأ نزي قبرزي ولد خاء يقبرو يمو منفس قدسون كم ويقبر إتا أب زلو أب ولدلو إتا أب ولدن أبن زلو أم منفس قدس ألو إتا أم منفس قدسن أب ولدن دلو أب دما ألو ولدنتهم زدليو هيوت انتهابكوا نزي بزي فقاد اتزم معراريو أبوه أي قبروني مخنياتو بفقاد انت أملنا بفقاد بسلطان بملكوت حاد يوم إلنا اتي ولدسي نتوم زدليو هيوتكوا انتهابه بزي فقاد اتزم معراريو أبوه أي قبرون إيو مخنياتو أب سلطان قداماين دحراين تحتاين لعلاين يبلمن بفقاد بسلطان بملكوت حاده يوم سلازبل زيادما قلت قراءت نقرنا دلمو اتي ناي أبوه فقاد ناي منيو ناتو إيو اتي ناي أبون ناي ولدن فقاد دما ناي منفس قدس إيو مسلا كله እግዚአብሔር አምላኽና ክብሪ ምስጋና እንዑኡ ይኹን ኣብታ ቁጥሪ 5 ድሕር ወሪድናውን ተማሳሳሊትያ ባዕሉውን ብግልጽ ከም ዝበለ ካብ ባዕለይ ሓንቲ እኳ ዝገብሮ የብለይን እንታይ ደኣ ናይቲ ኣባይ ዘሎ ኣቦይ ግብሪ እየ ዝገብር ብዛዕባ መንፈስ ቅዱስ መድሓኒ ከም ዝኾነ እንተተነግረውን ናይ ህይወት መንፈስ እዩ እሞ نزي بزي ترتر يقبر إيو إذن قطر 4 قطر 3 تقلصن دما وانجيل يوحنس معرف 5 كاب قطري 17 جميركا كساب 30 دما بسفحو تنبيبلنا يمو قويتاب زا معرف 5 انتا إلتي زقبرسي كاب عليا كونكن ولدقن ولد أبوه كقبر زرعيه يقبريو بزعبا منفس قدس مدحان خمس خنون اتتنقرون ناي هوت منفس يمو نزي بزي ترتر يقبرو ايو سلخلو اجزيابير املاخنا مسغانا يبصحيو قلت زخونه قرميم أبوتاتنا قدسان أداليوم لنا نحدش كيدان مسبولي نبولي مسحدش كيدان النابولو كال لبولد ويدما كاب كال أمسيهم طبعيش سم زحفو مصحف يلن بوكسيهم كل انتايو مصحف قدوس ايو ቤተ ክርስቲያን ድማ መሰረታ መጽሐፍ ቅዱስ እዩ እሱ ስለዝኾነ እዩ እዞም አቦታትና ቅዱሳን ኢላ ቤተ ክርስቲያን ዝተቀበለቶም ኣብዚ ሃይማኖት አበው ጽሒፎሞ ናይ አቦታት እምነት ተባሂሉ ዝጽዋዕ መጽሐፍ እዚ እትኩሉ መወከሲኦም አቦታትና እንታዩ እንተዳኢልና መጽሐፍ ቅዱስ እዩ ንኻልኦት መጽሐፍቲ بمصحف قدوس كنمزنم بمصحف قدوس دما انتاينتهم كنفلطم كنمرمرم نخئلنا نمصحف قدوس جن بخالق مصحف تجرنا كنمرمرو ويدما كنماساسلو اي نخئلنينا لومي صقم አለው ገድላት ተአምራት
درسانات قدم غيركا نمصحف قدس بؤو ختمزنا تدلي درسانات تأمر قدلات زي أبيت كريستيان نازلو أوالد مصحفتي زبهالي مالتي إتا أوالد مصحفتي مش مصحف قدس اندحر دقاج اندحر كوينو مش مصحف قدس تدقيف اندحر تزي كوينو ناي بيت كريستيان مصحف يكون بلو أين خئلن إنا مخنياتو أب تحت مصحف قدس كوينو موكسي مصحف قدس كوينو مش مصحف قدس زساني أوالد مصحفتي يتبايلو مخنياتو ولد نولادي إزمسل لك أعطام أبي قدلات تأمرات زخون أوالد مصحفتي زبهالو دماني نمان كمسلو نولادي ولادي دمامني مصحف قدس إيو مصحف قدس لعليو إتي قال جزء ما بوتاتنا زي هايمانة أبو زبل مصحف كلها موكسي منتايا مصحف قدس إيا كابولي كاب حدش كيدان كله الناس أصورو نتزبلوه بتقسي مصحف قدس نتزم ما قتلو زنبورو نتي فتنة خمس خلو منافق النت كله على كله نبيت كريستيان دما بخالق ملكة متيوم مصحف تزفالسو كما تخلو زورت عوام زنبورو زمل سوام زنبرو نتم عين ملسنينا زبلو زابيو دما بوغزت كاب مصحف كاب بيت كريستيان زفليوم نبرو مرتعو منتا ينورن دحريلنا مصحف قدسي زمن قدم ملسلنا اما ناي بحقي انت دعا نخل مصحفتي مش مصحف قدس الناس اصيرنا يوم موكسي كم مصحف قدس انت خوينو كطقمنا ام نفلطتناون كنعبينا مالتي نمصحف قدس بتخاله اوالد مصحفتي اندحر كنا مزنو خوينا غب ابغيغا انا زلنا مالتي مو زما نمهارو زلنا هايمانه ابو كله ابوتاتنا زتقسو حدا قال مسبلو موكسي دما مصحف قدس كابا يمصيخم مو خيبحالو زمصو كاب مصحف قدس كاب بوليخن كاب حدش كيدان انامصو انا نمهار زلنامو سلخلو جابير املاخنا مسكانا يبصحيو احنا دما تماهيرنا فليطنا كمتي ابوتاتنا كسع مودعتا اب امنتهم وقعداغا اب امنتهم دما صنيعهم هوتهم زودوو احنا دما بخم خنودو እግዚአብሔር ንخلنا ጸጉኡ يبزحلنا ጸሎት ቅዱሳን አቦታትና ድማ አይፈለየና ምናልባት 5 ደቂቃ ኸውናሎ ሐሳብ ዘለና ተልይ ገለ ክንህብ ንኽእሊና 5 ደቂቃ ከምት ኮይኑ ግን ብጸሎት ጥናጽና አብድበልና ያቦና ደረም መላታት ተለወ ድማ ወስኹሉ ቃል ህይወት ይስማዓልና አቦና በመላከ ሰላም عدل هبومنا اللو زي أخستنتنا وزي أخ حتى نبلون تلو ملكت قبر لي كومون دزي كوينها أبونا بصلوت كعزولنا بدمسي ويبتنا إيد ملكت زغنا ملكت قبر لي رأي أبونا بصلوت عسولنا دهني عليه وتي يسمع لنا نعبو ولدو من فس قدس هذا أملاك أمين قدس إجابير أملاكنا سلا كله تمسكن سلازا معلت زيان سلازا سعد زيان سلازا قبائي زن مسكنكا احنا دما معلتي بكانا ساعاتي بكانا ابز قبائي زن ما خنساتف زقبر كانا كبرنا مسكانا نعخا يخون قبائينا قبائي قدسان كوينو اب سماي دما مس قدسان زي صبر قبرلنا زين مهارو فلطو زلنا قالكا مقد خافليتو نعخا سماي وابونا دما زلالن زفلطن قبرنا تنفلط قال نعخا تزي فليتنالو مقد خا تزي كتو قعيزنالو
بفلتات هاي دعا نتنفلتهم قبر إما أملاخنا اتنقالي سميع زقبرو بالهسابيو بيتو أبكو خمس سرته نفاس نفسه وحز وحزه زنام زنمه نتابي الدفقوا كودقوا قنا أي كعلون كم تبعله احنا دم أملاخنا نزي نسمعو زلنا قال بمنفس تملئنا سمعنا كن نبرلو قرنا دم خنصدقلو أملاخنا اسخ حقزنا سلخلو تمسكن تبارخه تقدسه مشد ما قبرلنا صومنا نبوتاتنا حوارياتكم تقبل كلم أنا دم تقبل لنا أبسمايات نبر أبونا سمكاي قدس من سخاتم سا فار كام تاب سمايكم دم مدري خو ايلت مغبنا لو محبنا احنا نزودلنا بدلهم حدقنا لهم بدلنا نوسانا ندقلنا كفاد احنا نمبر فتنا يتطونا من قسن حيلن كبرن نزل علم ناتكا ما امين اوزت يا مريم ناي قدس جبريل ملا سلامتا سلام لك لخو احنا خدنقليخي بسغاخو ندنقليخي ادي جابير صوات قويتا سراوي سلام لك لخو سغكاب عن السبرختي خي فركرسكم برخيو وملتا تصقا جابير مساخيو وفست دسبلكي حتياتنا خسريلنا نفت ودخي يسوس كريستوس منتانا حرت لمن لنا امين فتاوي سريجينا ملكنا ودان يسوس كريستوس كانيكا كان سريات يدم ساسيا بس ولدو لبركة ساتي ابراهام انتم اويو كانت واويو ديقونات وران سايرغو صانات ببسمكم كنفتانو انصاني يرسن تكلون سمات زيو مهارن كريستوس مل 10 تغلتين زيو مهارن كريستوس دي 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 مهارن كريستوس كومون بنت اجزيتنا مريم هارن كريستوس مل 10 تغلتين بنت اجزيتنا مريم كريستوس بنت اجزيتنا مريم كريستوس بنت اجزيتنا مريم هارن كريستوس بنت اجزيتنا مريم كريستوس بنت اجزيتنا مريم كريستوس بنت اجزيتنا مريم هارن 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 كريستوس بنت اجزيتنا مريم مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብ ዘሎና የቦታን እጽፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ንኩልኩም ድማ ዘመን አገልግሎትኩም ይባርክ ብሩክ ምሽት ይበረልና من أبونا قال هو تسمعنا مش تمسينا دولنا امين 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 قال هيوت يسمع لنا تسلي صلوت تمهللنا يا مهللا كله كلمة እግዚአብሔር عريب ومعاد زغرر محرت زورر يقبلنا بسلام الجميع بسلام زفصمنا لولا بحري فتارينا املاك ቅዱሳን ናይ ባህሪ ምስጋና ይብሳሐዮ كلكم ناس አገልግሎት ቅድስት ቤተክርስቲያን ትሁብ አገልግሎት ግዚኹምን ስራሕኩምን ዕረፍትኩምን አዋሂድኩም ትባዕትን ባንቃድዎን ከተካታተል ወዘምስኹም ካ እግዚአብሔር ሰይተጻድቃን አስበትሁታን ይኽፈልኩም وتخساب الساعة بدحنا سلام عكيبو أبزريا مقدسو بس قدوس أقلقلوت كنساتف زردعنا زدقفنا لولا بحري فتارينا نزمت قزي بدحنا سلام عكيبو بخمس خنقابا أكا قدوس فقاد يخون لنا سلام ليتي نتوم ليتنا زخونا نتوم معالتهم زخونا سلام معالتي بسلام يراخبنا ስለዚ ነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃለ ህይወት ይስማዓልና بروخ ليتي آمين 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 والله أنا سلام ليتي من كل الناس زرابي مدينة عالم بحقوس سلام الرخي وزفت أمنا كبرنا أملاخ يخون بروخ ليتي قبرلنا دوبلنا بطأتنا آمين والله أنا لو ليتي سلام ليتي قبرلنا عليه تسمعنا بطاقتنا عندنا نتعلم نهبكم قلوتكم يبارك والله أنا قلت يبارك እግዚአብሔር بروخ مشيت أبنا هيوت يسمع لنا كلهم آمين الهيوت ملؤ محرات يقبره بروح كميات يقنينا سلام يقبرنا صلي الله يبجحتكم سلام يلا ثلاث قدسان ولا معاري أجوخي أجوخي تقالس يتراك بنني أجوخي هيدكمي مسكن أنا أملاخ مسكين كان دخ مسكون كأجر أجوخ تصفحي تقعد صبوا يخد اللي خجوخ تصفحي قرص عندي درقف كف بلد عن أي بلد كنت صبوا يخد السلة عاد أوكين برتايم ودي لا يتسكفي أجوخ بروح ليتي زحفتي أجوخ من الألك خابليتي أنا معالتي غيري
آمين. يمحري له امين راتي ولدتي مليه أبونا يخانكو عام زياركم دمصون سمعناكم آمين. اللياتكم إني امين امين دمتخ سمعوا خلخو بتعمي السدس بلا نزل انت يا مليه نبعلي ده ما الله كبرنا عملا بقاكم كوين لنا امين غير سناي نزلنا كن حابة بحكي كبرنا خاوي كوين لنا ما أبونا أدنى أنا نهبكم فيكم أتيهم سي امين كبرنا يا أخوان سلماني هنا في أخنا اللخن أملاهي هذه هناك المسجد أنتي هذه كبرنا المسجد أمون إتو بليا هو نزنا بقربة زلنا عابد تسفاير رحقنا خيبلا كم حامي أنا كبونا عمي نمبر صادكم ليتن قطرن عرفت بلولخم بحق أملاح سمعنا طرح نبرر لها أصلت كذا ربنا بخافنا والله دول لنا آمين يأدلي روح ليتك برا لنا بلو ما يتصبح نقوي آمين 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 زبنا قلقلتكم يبارك أبونا أبيت إذا حجيس أبونا إذا مصحف أول أي تردان من ديانيرا تعمي زجاجر كبرين بس أول بهالكل شيء هي مصحف بالنيرة حجيجن هابت مصحف كل هو اللي ده مالتي رخك بتخكلوا زابي أبونا هو اسكت جميع فروين حبتي حجيسي دقمية اسكس مع الله ده واتسنات هي توصان زلا أت مصحف أول بهالكل شيء أي ردان نيرو حجيجن أبونا سي كقول واخلو بقى تردياتني كبرنا أملاح أوالك بهالكلش انتهي مالتي بالنير ولا قلت شفت المايك حاتوتكم قا ما تيسقم حجقن كبرنا أملاح بوتاتنا عدنا نتعنا نهابكم مو كابت متحف قدوس دوت مالت هو كابت مصحف قدوس زتوسده كابت مصحف قدوس نتق مصحف قدوس زدقف زفره أبوتاتنا قن أب قبايا نكيا 325 ينير قبايا نكيا منشو عم مصحف قدوس زي كونه مس مصحف قدوس كأز صارر مصحفت كله بيت ክርስቲያን ኣይኮነን ኢሎም ኣውጊዞሞ ብዙሓት መጻሕፍቲ ማለት እዩ ቶም ሃዋርያት ክጽሕፉ ከለዉ ናይ ይሁዳ መጽሓፍ ወንጌል ናይ ቶማስ ወንጌል እንዳበሉ ከዓ ቶም ኣጽራረ ቤተክርስቲያን ነቲ በጽሓን ንምትምያን ብዙሕ ነገር ይጽዕሩ ነይሮም ማለት እዩ መሚዮም ናይ ሓድስ ኪዳን ጽሑፋት እዚአን 27 ኢሎም ነቲ ካልእ ኣልዮሞ ማለት እዩ ክሳብ ሕጂ እውን መወከስሎ ማለት እዩ 27 هو توم 27 كان وانجيل ماتيوس كساب رأي يوحنس زلو إيه مالت شو حقوقه خلو عم مصحف قدوس منش زي يقولوا وي مسكال أجزابير مصحف قدوس زصارر زبالة خلو ناي بيت خريستيان مصحف هيكونن يلهم وسينهم هج ولا بيت خريستيان تهلوه بقلة مخنيات زات ولا بيت خريستيان زات تهلوه مصحف قدوس حقوق بيت خريستيان قانونا بيت خريستيان زصارر تغينو ناي بيت خريستيان هيكونن مالت كبرنا أملاح أقول لكم يبارك ربنا وقال لكم بكبريات اللي تعمل أملاح آمين كلنا قرر باركنا لهم أبوتاتنا تسقى أدمنت عنا نعطندو كلنا آمين آمين أنا خاطر كوين أسمع عن بوناي إتا أولد يرسالم ما أنت نفسك عند أبي خياس العيتب كازبلن كم أخوينا تسمع عن نيرة هو زين أوالد يروساليم زبالات انسالاسان شدشان قدسات أنستي ايوه نقويتان كريستوس كسامور داتا الساعة بوينا مالت بأيز وستانير أوالد مصحفت مالت جن كابولين كاب حدثين كدان نا تواسو كاو تواسيوم تصحفيهم مالت هجي دحر كا مصحف قدوس تصحفهم كا مصحف قدوس السامع حسابات كهلو مالو مالت ايوه تناب تقصد بانا مثلا اليوم كلن تخكل الرأي أني لنا بنادو ولو يبصح لكم بروح لي تزن حواتي عليه تسمع لنا سلام سلام بسلام
آمين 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 كبرنا زغرس كاو آمين كاو